أرست زينام عبي قدب داسة إثيوبيا حربنينة منفسي كألن إثيوبيا وان بتكبر استراقاقة صلو كم تقونم بيتصحفات بروجكت متحبارة قدب أفريتون لعلي 71 شيح نبر عطقات كيدتات مركب عتقي مزقبان سلطنا سنة لبونان بموساد نب حبرة سب تتنبيروم كاب زينوت أي قدماء مينستر كندا مارك كارني مبل 34 عامت معالتي نتعنت يوكرين مخنيات بمقبر لعلي 1.4 بليون دولار زقمت وتهدروا حاجزن يوكرين كم زهبو أفليتهم سلام طعنا باللي زخوركم ملكت كمي تعلو لك ساعات حد خوينو كم تلمود نسعى زحزنا زيناتات حزمت لخو زيناتات ندامراكم ساخم صنح انا ابراهيم فسام فلما حصر زيناتاتنا اخو كبل قدماي مينستر ابي احمد مس مكتل بريزيدنت كولومبيا تزاتيوم قدماي مينستر ابي احمد مس مكتل بريزيدنت كولومبيا فرانسيس ماركيز تزاتيوم لهم ثم قدماي مينستر ابي محوراوي ميدياوم ابي زمحلالفو ملختي لومنكو نمكتل بريزيدنت كولومبيا فرانسيا ماركيز تقبل ابي استفراليو كلتياو زعباتات زطمتزته غيرنا لنا يلوم عبي قدب داسة إثيوبيا حربنينتن منفس يكالن إثيوبياوان بتهجوار استرقاقت اللو كم زخنا بيت صحفة بروجكت متحبارتي قدب آفليت لهم بيت صحفة بروجكت متحبار عبي قدب داسة مس يونيفرسيتي سلالي بمتحبار حدا تلمي حدا تبطاب نستوعد لمعات تفاس عباي أبا تحتيز بالمري حسب حلفتي لعلو تكالات تمرتن كالوت مدارك تاكالاتن أبا استرقبلو مدرخ مخكر يسالت لهم وانا فصامي سرحتي بيت صحفة دكتور أرقاو برهن أبتوان كم زولو عبي قدب داسة إثيوبيا بناي بعنا عقمي حقراو شتتاتنا معوات كم النخل نعلم زرقنا اليوم حبرت حربنينتن منفسي كالن إثيوبياوان بتكبار استرقاقت اللي زولو توم وانا فصامي سرح اتي قدب تشوب عاود بحبار أبا زلقوسلو معراف كم زخونون صاريحهم لهم بريزيدنت يونيفرسيتي سلالي دكتور فيرا دينسا بقدوم اتي قدب إثيوبيا لوعلاونت قطبا نمرقات جمرتو قعزو زعوت عبي مسارة المعات كم زخونهم تزاريبهم اتي يونيفرسيتي تي قدب بحطان كيمل زخولو سرعتي الناس سالتا كم زخونه بمقلاز أركاي قولان كالوت حاجر بوكل فلستاتن أبتم كوابتات تفاسس مستحبرة السب بموداد إنها تخلق كم زخونه رديوم اللهم لو تي كواب أير نمتصوار زخولو سرعتي أعطانا خيرو كم زقصل اللوين حابيروم ኢትዮ ቴሌኮም ኣብዛሓዚ እዋን ዘሎ 83 ነጥቢ 2 ሚልዮን ቁፅሪ ዓማዊሉ ናብ 88 ሚልዮን ንምብፃሕ ትልሚ መሓዙ ኣፍሊጡሎም እቲ ትካል ስትራቴጂክ ትልሚ 3 ዓመትን ናይ ቀጻሊ ዓመት ትልሚ ስርሑን ኣፋሊጡሎም ዋና ፈጻሚ ስራሕቲ ትካል ፍሬወት ታምሩ እቲ ስትራቴጂ ትልሚ 10 ዓመት መሰረት ዝገበረ ከም ዝኾነ ተዛሪበን እየን ምዕባልን ስትራቴጂን ኢትዮጵያ ተሓሳቢ ዝገበረ ትልሚ ከም ዝኾነ እውን ሓቢረን بمسارات زي إثيوبيا بعود ديجيتال بقلتي بمفلات ببرك عالم توداداريت نقد كونن زحشة لو تنخمتن زق إليلان
بعد زينا حزوني قصل تملكتي حزد ما بزرزرنا بس حزنا مزيناتاتي كحلفكم لعلي 7 شح نبر عطقات كيدتات مركب عدكي مزجمان سلطنا سنة لبنان بموساد ناب حبرة السبت تنبيرهم كوميشن بيراوي تحدثو كم زغلصو نبر عطقات حيل سلامن لمعاتن نكخونو يسرح ملاو افلي تملو صبصاب تسفاي لميسا دهاب ياسين ኣብ ኢትዮጵያ ጎንፅን ዘይምርግጋእን ዝነበሩ ለንከባብታት ናብ ሰላም ንኽምለሱ ዝውገኑ ዘለዉ ስራሕቲ ተሓድሶ ተስፋ ዝህቡ እዮም ኮሚሽን ብሄራዊ ተሓድሶ ከም ዘፍለጦ ክሳብ ሕዚ ልዕሊ 71,000 ነበር ዕጡቃት ዕጥቂ ምፍታሕን ምርግጋፅን ምዝገባን ከምኡውን ስልጠናታት ስነ ልቦናን ወሲዶም እዮም እዞም ነበር ዕጡቃት ድሕሪ ሕዳር 2017 ዓ.ም ኣብ ትግራይ ኦሮሚያ ኣምሓራን ክልላት ዓፋርን ኣብ ዝተኻየዱ ከይድታት መለላይ ዲጂታል ረኺቦም ናብ ሕብረተሰብ ክጽንበሩ ተገይሩ እዩ እቲ ኮሚሽን ነበር ዕጡቃት ሓይሊ ሰላምን ልምዓትን ክኾኑ እናሰርሐ ከም ዝርከብ አፍሊጡ ቀድሞ ተዋጊዎች በዘላቂነት ራሳቸውን በማህበረሰብ ውስጥ የሚያቋቁሙበት ኢኮኖሚካሊ ራሳቸውን ችለው ነበር ዕጡቃት በዘላቅነት አርሶም ኣብ ውሽጢ ማህበረሰብ ዘጣይሽሉ በቁጠባ አርሶም ኪሎም ናብሮም ዝመርሕሉ ካብ ተሓሳስባ ዕጥቂ ወጽዮም ናብ ሲቪል ህይወት ዝምለስሉ ሓፈሻዊ ኸይዲ ዝምለስሉ ሓፈሻዊ ድጋፍ ዝግበረሉ ምዕራፍ እዩ ኣብዚ ሕዚ እዋን ብዘለና መረዳእታ ካብ 75,000 ነበር ዕጡቃት ውሽጢ ልዕሊ 50 ሚእታዊ ዝኣክል ዓርሶም ብሓገዝ ክልላት ብዓለም ለኸ ሓገዝ ወሃብቲ ትካላት ተሓጊዞም ናብ ሰላማውን ውፅኢታውን ዝኾነ ህይወት ኣትዮም ዓርሶም እናጣየሹ ናብ ዝርከብሉ ምዕራፍ ኣቲና ኣለና እዚ ሃገራዊ ጻዕሪ ኣብ ከተማ መቐለ ብተግባር እናተረኣየ እዩ ኣብ ክልል ትግራይ ኣብ 3 ማእኸላት ከይዲ ተሓድሶ ካብ ሞንጎ ዝሓለፉ እቶም ብዙሓት ኣብ ናይ ዓርሶም ስራሕ ተዋፊሮም ዓርሶም ይልውጥ ኣለዉ ብምስንዳእ ምግቢ ኣልባሳትን ዘፈር ንግድታትን ብምስታፍ ዓርሶምን ስድሮኦምን እቶት በምእካብ ሓድሽ ተስፋ ሰኒቆም እዮም የኛው የሴቶች ቱታ ነው አሪፍ ለክረምት የሚሆንና በእንትን አለ እዚ ቱታ ናይ ደቂ ኣንስትዮ እዩ ንኽረምቲ ዝኸውን ጽቡቕ ክዳውንቲ ኣለውና በዲዲ ኣርብ ዝተዋበኒ ገንዘብ ጀሚረዮ ካብ ቀጻሊ ድማ ፈጣሪ ፈቂዱ ጠንኪረ ተሰሪሐ ናይ ባዕለይ ዓብይ ቡቲክ ከፊተ ክትረኽቡ ዲኹም ብኦንላይን እውን ጽቡቕ ይሰርሕ ኣለኹ ኩሉ ሰብ ተዝሰርሐሉ የዝብል ኣብዚ ጉዳይ ኣብ መደብ አዲስ ቀን መብርህ ዝሃቡ መስራትን አካይድ ስራሕን ግሎባል ፒስ ባንክ አራጋው አየለ ጸገማት ብዘተ መፍታሕ ከም ዝካል እዚ መርአያ ይሎም በዘመናዊ መልክ ተነጋግሮ ችግሮች መፍታት ያለ በዘመናዊ መንገዲ ተዘራሪብካ ጸገም መፍታሕ እናሃለወ በኻሊ አግባብ ንምፍታሕ እዩ ናብ በረኻ ዝተኣተወ ካብኡ ግና በሰላማዊ መንገዲ ጸገማት ክንፈትሕ ኢና በመባል ዕጥቂ ኣረኪቦም ናብ ሕብረተሰብ ኣትዮም ምስ ማሕበረሰብ ስድራ ምሕዋሶም ደስ ዝብል እዩ ነዚኦም መሊስካ ንምጥያሽ ዝግበር ዘሎ ነገር ደስ ዝብል እዩ ኣብ ደገ ዘለዉ እውን ነዚ ተመክሮ ወሲዶም ብዘተ ጸገሞም ንኽፈትሑ ተዝኽእሉ ጽቡቕ እዩ እዚ ተግባር ዝተባባዕ እዩ እዚኦም ናብ ሕብረተሰብ ምሕዋሶም ድማ ደስ ዝብል ጉዳይ እዩ ኣብ ከተማ መቐለ ታሪክ ነበር ዕጡቃት ብቁጽሪ ካብ ዝግለጽ ንላዕሊ ትርጉም ዘለዎን ዋጋ ሰላምን ኣድላይነት ዕርቅን ብተግባር ዝተረኣየሉ እዩ ኮሚሽን ብሄራዊ ተሓድሶ ሕዝውን ኣብ ዝኾነ ከባቢ ዘለዉ ዕጡቃት እዚ ኸይዲ ሰላም ስዒቦም ተረባሕቲ እዚ መደብ ንኽኾኑ ጻውዒት ኣመሓላሊፉ እዩ ኩሉ ዝዕወተሉ ምይጥ መንገዲ ሰላም ንክቕድም ብምንባር ኣብ ኢትዮጵያ ውሑስ ሰላም ምፍጣር ንጽባሕ ዘይባል ጉዳይ ምዃኑ ተሓቢሩ ኣሎ እዚ ዕወት ንምግባር ግዳ ዓበይቲ ዓድን መራሕቲ ሃይማኖትን ድማ ወሳኒ ምዃኑ እዩ ዝግለጽ ኣባዲ ደመቀ ተወሳኺ ኣለዎ ሰላምን አብዝተን የምንፈልገው በየቀኑ ከሰላም ማትረፍ ስለምንችል ከሰላም የምታተርፈው ኢትዮጵያ ናት ተስፋን ሕልምን ዜጋታት ዝገሃድ ብሰላማዊ ኩለንተናዊ መንቅስቃስ እዩ ሰባት ወሊዶም ንኽዕብዩ ወፊሮም ንኽኣቱ ርሂጾም ፍረ ረሃጾም ንክረኽቡ ነጊዶም ንከትርፉ ሓሪሶም ንከፍርዩ ተማሂሮም ንክመራመሩ ተመራሚሮም ድማ ንክምህዙ ኮታስ ህይወቶምን ንብረቶምን ውሑስ ዝገብሩ ሰላም እንትህሉ እዩ
ኮይኑ ግና ኢትዮጵያውያን ከምዚ ዓይነት ዘላቕነት ዘለዎ ሰላም ንምርካብ ብታሪኽ አጋጣሚ ዕድል አይረኸቡን ረብሓ ህዝቢ ኢትዮጵያ ንምርግጋጽ ዕላማ ገይሮም ዝንቀሳቐሱ ሓይልታት ሰላምን ድሕንነትን ህዝቢ ብዘረጋግጽ መንገዲ ሰላማዊ ቃልሲ ዘይምክያድ ዓብይ ጸገም ኮይኑ ህዝብን ሃገርን እንትጎዲ ይረአ ለሁሉም ነገር የበሰለ ነገር ለመብላት ሰላም ነው የሚያስፈልገን ዝበሰለ ነገር ለመብላዕ ሰላም የድሊ ክፍአት ኩናት ካብ ዝሓለፈ ኩናት ጀሚሩ በተደጋጋሚ ርኢናዮ ኢና ሁሉ ይፈልጥ እዩ ሁሉ ድማ ተማሂሩ እዩ ሰላም በጣም እጅግ አስፈላጊ ነገር ለሰው ልጅ ወጥቶም ለመግባትም አስፈላጊ ነገር ነው ሰላም ወጪኻ ንምእታው ወሳኒ እዩ ብሓፈሻ ሰላም ንወዲ ሰብ ብጣዕሚ ወሳኒን ዘድልን ጉዳይ እዩ ከም ሃገር ብዙሕ ጸገም ሓሊፍና ኢና ሕዚ ግና ዘሎ ሰላም ክቕጽል ንምግባር መንእሰይ ጠጠው ኢሎም ክሓስቡ ይግባእ ረብሓ ህዝቢ ንምርግጋጽ ተዓሊሙ ዝግበር ዝኾነ ይኹን ቃልሲ ኩሉ ግዜ ሰላማዊ ክኸውን ከም ዝግባእ ዝሕብሩ ፖለቲከኛታት ቤትን ምዕባልን ህዝብን ሃገርን ብዘይ ሰላማዊ ፖለቲካዊ ቃልሲ ክረጋገጽ ኣይኽእልን ይብሉ ኣብዚ ኸይዲ ዕላማዎም ንምዕዋት ዕጥቃዊ ቃልሲ ከም መማረጺ ወሲዶም ዝቃለሱ ሓይልታት መንተ ረብሓ ህዝብን ሃገርን ዝርርብን ምይይጥን ክቅድም ብምግባር ሰላማዊ ፖለቲካዊ ቃልሲ ክመርጹ ይግባእ ይብሉ እኛም ጦርነትን በስማ በለው ኩናት ብስማዕ ስማዕ አይኮንና ንፈልጦ ብተግባር ሪናዮ ኢና አይትረፍናሉን ዘይፈተናዮ ዘዋጽእ ሓድሽ መንገዲ ግን ኣሎ ንሱውን ኩሉ ሰዓራይ ዝገብር ሰላማዊ ምይይጥ እዩ የሰላማዊ ትግል አማራጭ የሌለው ነው ኢትዮጵያ ውስጥ ኣብ ኢትዮጵያ ሰላማዊ ፖለቲካዊ ቃልሲ ምክያድ መማረጽ ዘይብሉ ጉዳዩ ቅድሚ ሕዚ ዝተኸፍለ መስዋዕትነትን ወለዶን ይኣክል ኢልኻ ብዝርርብ ብምይጥን ብሰላማዊ መንገድን ሕቶ ፖለቲካ ምምላስ ዝከኣለሉ ዕድል ምፍጣር የድሊ ሰላማዊ ፖለቲካዊ ቃልሲ ካብ ምምራጽ ወጻኢ ምስ ዝንቀሳቐሱ ሓይልታት ዝቃለሱ ኣካላት ንህዝቦምን ንሃገሮምን ክብሉ ብሰላማዊ መንገዲ ናብ ወገኖም ተጸምቢሮም ሰላሞም ክሕልው ከም ዝግባእ ዝተሓበረ እንትኸውን ነዚኦም ብምምዓድ ናብ ሰላማዊ መንገዲ ክመጹ ኣብ ምግባር ግደ ዓበይቲ ዓድን መራሕቲ ሃይማኖትን ወሳኒው ስለ ሰላም በመውራት ሰላም አይመጣም በተለይ ደግሞ የሃይማኖት ተቋማት ላይ ያሉ መሪዎች ብዛዕባ ሰላም ብምውጋዕ ሰላም አይመጽን ብፍላይ ድማ ኣብ ትካላት ሃይማኖት ዘለው መራሕቲ መምሃራን ቤተ ክርስቲያን ዘመሓድሩ ኣብ እስልምና ይኹን ኣብ ካልኦት ትካላት እምነትውን ዘለው ምሁራን ቀዳማይ ምልክት መግለጺ አባልነት ሰላም ምዃኑ ይርድአኒ ነዚ ሰላም ንምቕባልን ሰላም ንምእዋጅን ቀዳማይ ተበግሶ ይሓትት እዩ ትካላት ሃይማኖት ደው ዝበላሉ ተልእኾን ብዘይ ምስልቻው ንሰላም ድለይዋ ስለ ዝብል ምድላይ አገዳሲ እዩ ተዘይደሊናያ ነታ ሰላም ክትነኽባ ኣይንኽእልን ስለ ሰማዕናያ ጥራሕ ብዛዕባ ስለ ዘውረና ጥራሕ ስለ ዘዘንተናላ ጥራሕ ሰላም ክትረክብ ኣይንኽእልን ኣብዚ እዋን ኢትዮጵያ ብመንጽር ዘላቶ ወድዓዊ ሓቂ በርባዕቲው ሸነኽ ዝድለ ሰላም ንኽመጽእ ኣብ ትካላት ሃይማኖት ዘለው ሰባት ንሰላም ምድላይ ከምኡን ምትግባር አቀዲምካ ናብ በዓልኻ ቀጺል ድማ ንዘገልግሎም ማሕበረሰብ ወይ ድማ ሰዓብቲ እምነት ሰላም ኣብ ውሽጦም ንኽሰርጽ ምግባር እዩ እዚ እንተተገይሩ እንደልዮ ሰላም ንኽመጽእ ተስፋ ንገብር ኢለ ያአምን ትናንት በመቶ ሺዎች በሚሊዮኖች የሚቆጠሩ ሰዎች በዚህ ሰበብ ትማሊ በአማይት አሽሓትን በሚሊዮናትን ዝቆጠሩ ሰባት ብሰንክዚ እንትሞቱ እንትመዛበሉ ካቦቶም እንትለቁ መንበሪኦም እንትዓኑ እንዳረአናዮም ዝጻንሐና ከይድታት ደጊሞም ንኽመጹ ንምንታይ ንፈቅድ ኣብ ኩሉ አንፈት ዘለው ሰባት ብሓደ ይኹን ብኻልእ ወገን ናይ ሓዲዩ እምነት ኣካል እዮም እዞም ኣብቲ ኸይዲ ዘለው ሰባት እሞ ንምንታይ ኢና ደቅና ምእካብ ንደቅና ግደፉ ኢልና ደው ምባል ዘይከኣልናዮ ኣብ ኩሎም አንፈታት ዝለዓሉ ጸገማት ኣይፋሎን ኢልካ ደው ምባል ኣቦታት ሃይማኖት ኣብ ቅድመ መንግስቲ እውን ኣይግባእን ምባል እንተሃልይዎም ክውሉ ይግባእ ከም ማሕበረሰቡን ብዝተፈላለየ መልክዑ ሕቶ ኣለና ምባል ይከኣል እዩ ሕቶና ብሓይልን ጉልበትን ኢና ነፈጽም በጽዋራትን ኩናትን ብኩናትን ኢና ነፈጽም ዝብል ኣካል እምነቱ ካብ ዝፈቐዶ ወጻእ ክሰርሕ እንተይሉ ኣቐዲምካ ምስራሕ ቅድሚት ምስዋእ እንተሃልዩ እውን ኣቦታት ሃይማኖት ሰላም ንምምጻእ ክኸፍልዎ ዝግባእ ዋጋ እዩ ኢለ ይኣምን ይሄ ሰላም እንዲመጣ ሰላም ንኽመጽእ ሰላም ኣብ ዘይብሉ ከባቢ ዓበይቲ ዓድን ሽማግለታት እቲ ከባቢ እቲ ጸገም ናብ ዘለዎ ከይድካ ምቅርራብ የድሊ ከጸሎታቸው ጎን ለጎን ጎንን ጎኒ ምስ ጸሎቶም ክገብርዎም ይግባእ ዝብሎ
ዝብልከቶም ኣካላት እቲ ጎንፂ ቀሪቦም ብሽምግልና ንምፍታሕ ፍቃደኝነት ምሕታት እዩ ሽምግልና ምስ ፍቃድ ስለ ዝኸይድ መንፈሳውነት ፍልጠት ተቐባልነት ዘለዎም ከም መጠን ዕንቆት ስፍሓትን ሕልኽንኽነትን እቲ ጸገም ሽማግለታት ዓዲ ንዕኡ ምፍላእ እዩ መንግስቲ ኢትዮጵያ ንሰላም ብዘርኣዩ ተደጋጋሚ ቁርብነትን ተበግሶን ዝተፈላለዩ ሓይልታት ሰላማዊ ቃልሲ ንምክያድ ብምውሳን ናብ ወገኖም እናተጸንበሩ ከም ዝርከቡ ይዝከር ቼክ ሪፐብሊክ ማእከል ዑደትን መባፅሕን ቅሪተ ኣካል ሉሲን ሰላምን ናይ ምዃን ዕድል ብምርካባ ዓብዪ ክብሪ ስምዕና ክብሉ ቀዳማይ ሚኒስትር እቲ ሃገር ገሊፆም ኣሎም ናይተን ቅሪተ ኣካል ኣብ ቼክ ምርካብ ብዋጋ ዘይትመን እዩ ዝበላ ድማ ሚኒስትር ቱሪዝም ፌደርኢ ሰላማዊት ካሳየን ንጸብጻብ ሰይፉ ገብረ ጻድቕ ናዝሬት በሪሁ ቅሪተ ኣካላት ሉሲን ሰላምን ናብ ቼክ ብምምጻእ ንዑደት ንኽበቕዓ ምንቅስቓስ ተጀመረ 2023 ኣቆጻጽራ ፈረንጂ ቀዳማይ ሚኒስትር ቼክ ሪፐብሊክ ፒተር ፋይላ ኣብ ኢትዮጵያ ዑደት ኣብ ዝገበርሉ እዋን እዩ ነይሩ ናብ ማእኸላይ ኣውሮፓ ዘምርሓ ሉሲን ሰላምን ኣብ ቼክ ሪፐብሊክ ከተማ ፕራግ ንምርኢት በቂዐን እየን ኣብ መፈለሚ መርሃ ግብሪ ዝተረኸቡ ቀዳማይ ሚኒስትር ቼክ ሪፐብሊክ ሃገሮም እዘን መተካእታ ዘይብለን ቅሪተ ኣካላት መባፅሕን ማእኸል ዑደትን ምዃና ዓብዪ ክብሪ ይስማዓና ኢሎም dnešního člověka známe jako Lucia Selam. ቅሪተ ኣካል ሉሲን ሰላምን ብጣዕሚ ክባራት ዝኾና ብሚልዮን ዝቑፀር ዕድመ ንዘቑፀሩ ሓድግታት መግለፂ እየን ቅድሚ ሕዚ እዚ ናይ ምርኣይ ዕድል ኣይረኸብናን ነርና ኣብ ኣውሮፓ ቼክ ሪፐብሊክ ነዚ ዕድል ብምርካባ ዓብዪ ክብሪ ንኣዳን ይስምዐና ንኢትዮጵያ ምውካል ኣብ ቅድሜኹም ጠጠው እንትብል ክብሪ ይስማዓኒ ዝበላ ሚኒስትር ቱሪዝም ፌደርኢ ሰላማዊት ካሳ እተን ቅሪታት ንመጽናዕቲ ታሪክ ብዋጋ ዘይትመን ዓብዪ ዋጋ ኣለወን ኢለን It is with great pride that I stand before you today. ሎሚ ውቅብትን ምድሪ ቀዳሞትን ኢትዮጵያ ብምውካል ኣብ ቅድሜኹም ጠጠው ብምባለይ ዓብዪ ክብሪ ይስምዐኒ ሃገርና ናይ ቀዳሞት ዓሌት ወዲ ሰብ መርከቢት ጥራሕ ዘይኮነትስ መልዐሊት ሩባ ኣባይ መናሃርያ ቡን መበገሲት ምዕባለን እያ ኢትዮጵያ ኣብ ዝኾነ ዘይርከብ ብናጽነት ናይ ምንባር መንፈስ ዘረኣየላ ሃገር እውን እያ ንዕዱማት ኢትዮጵያ መጺኦም ንኽጉብንዩ እውን እተን ሚኒስትር ጻውዒት ተቐሪበን እየን Home to more than 15 UNESCO World Heritage, my country invites you ልዕሊ 15 ሓድግታት ኣብ ዩኔስኮ ሓድግታት ዓለም ዝተመዝገቡ ዘለዋ ሃገር እያ ንኽትጉብንዩዋ ድማ ይዕድመኩም ኣኽሱም ውቅር ኣብያተ ቤተ ክርስቲያናት ላሊበላ ታሪካዊ ከተማ ሃረርን ሓዊሱ ብዙሓት መስሕባት ኣለውዋ our natural and cultural heritage are ሉሲን ሰላምን ዝረኸቡ ዶናልድ ጆሃንሰንን ዘርእሰናይ ዓለም ሰገድን ኣብ ዙርያ እተን ቅሪተ ኣካላት ገለጻ ገይሮም እዮም እቲ ዑደት ንሱሳ መዓልትታት ዝጸንሕ ምዃኑ ተገሊጹ እዮም ዜና ዕዳጋ ይቕጽል ኣብ ኢትዮጵያ ንፈለማ እዋን ዓለም ለኸ ፌስቲቫል ተምሪ ኣብ ክልል ዓፋር ከተማ ሰመራ እናተኻየደ ይርከብ ኣብቲ ፌስቲቫል ርእሰ ምምሕዳር ክልል ዓፋር ኣወል ኣርባም ካብ 9 ዝተፈላለዩ ሃገራት ዓለም ዝተውጻጹ ሓለፍቲ ዘፈር ሕርሻ ተመራመርትን ኣምባሳደራትን ከምኡውን ዕድመ ዝተገበረሎም ኣጋይሽን ተረኺቦም እዮም ኣይታ ኣወል ኣርባ ኣብቲ ፌስቲቫል ኣብ ዘመሓላልፎ መልእኽቲ እቲ ፌስቲቫል ልምዓት ተምሪ ብቴክኖሎጂን ፈጠራን ብምሕጋዝ መፍራይነት ንምድንፋዕ ኣዝዩ ጠቓሚ እዩ ኢሎም ሚኒስትሪ ሕርሻ መለስ መኮንን ብግዳኦም ዘላቕነት ዘለዎ ሕርሻ ንምስፋሕን ውሕስና ምግቢ ንምርግጋፅን ከምዚ ዝበሉ ፌስቲቫላት ልዑል ግደ ኣለዎም ኢሎም ኢትዮጵያ ምስ ሕብራት ዓረብ ኤምረት ብምትሕባር ኣብ ዝተሰናደቲ ፌስቲቫል ንሎሚ ሓዊሱ ንተኸታተልቲ 3 መዓልታት ክጸንሕ እዩ ተባሂሉሎም ተመልከቲ ሕዚ ድማ ናብ ዜና ወጻኢ ክሰግር ቀዳማይ ሚኒስትር ካናዳ ማርክ ካርኒ መበል 34 ዓመት መዓልቲ ነጻነት ዩክሬን ምክንያት ብምግባር ኣብታ ሃገር ኣብ ዝገበሩ ውዕደት ልዕሊ 1.4 ቢልዮን ዶላር ዝግመት ወታደራዊ ሓገዝ ንዩክሬን ከም ዝህቡ ኣፍሊጦም ኣሎም እቲ ሓገዝ ወታደራዊ መሳርሕታትን ኣቑሑት ሕክምናን ሓዊሱ ዝተፈላለዩ ድጋፋት ዝሓዘ እዩ ተባሂሉሎም እቶም ቀዳማይ ሚኒስትር ኣብ መንጎ ኢንዱስትሪታት ካናዳን ዩክሬንን ምሕዝነታዊ ምትሕባራት ክምስረት እዩ እውን ኢሎም ኣሎም እዚ ድማ ዩክሬን ወታደራዊ መሳርሕታት ኣብ ምፍራይ ዘለዎ ዓቕሚ ዝውስኽ እዩ ተባሂሉሎም
ኣብ ቻይና እናታነፀ ዝርከብ ነዊሕ ድልድል ኣብ ቀረባ እዋን ተዛዚሙ ንኣገልግሎት ክበቅዕ ምዃኑ ተሓቢሩሎም ኣብ ደቡብ ምዕራብ ቻይና ግዛት ጉይዡ ዝተሃንፀ ነዊሕ ድልድል ናብ ስራሕ ቅድሚ ምታው ፍተሻ እናተገበረሉ ይዝርከብ ኣብ ዝሓለፉ 5 መዓልታት ናይ ምሽካም ዓቕሙ ዝተፈተሸ ድልድል ዝተሓሰበሉ ኣገልግሎት ንምሃብ ዘኽእል ዘተኣማምን ዓቕሚ ከም ዘለዎ ተረጋጊጹ ተባሂሉሎም መሃንዲሳት ህንፀት እቲ ድልድል ከም ዝበልዎ ዓቕሚ እቲ ድልድል ንምፍታሽ 96 ናይ ጽዕነት ተሽከርከርቲ ብሓደ ግዜ ተኸታቲለን ክሓልፋሉ ተገይሩ እዩ ህንፀት እቲ ድልድል መለክዕታት ድሕነት መገዲ ሓዊሱ ደረጃ ሓልዩ ዝተወገነ ከም ዝኾነ እውን ተገሊጹሎም ኣብ ዓለም ዝነውሐ ድልድል ንኽበሃል ኣብ ድሮ ፍጻመ ዝርከብ እንትኸውን ካብ መሬት ዘለዎ ንውሓት 1420 ሜትሮ ሓዊሱ ሓፈሻዊ ንውሓቱ 2900 ሜትሮ ከም ዝኾነ CGTN ጸብጺቡ ተበልከቲ ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም ዓብ ግድብ ህዳሴ ኢትዮጵያ ሓርበኝነትን መንፈስ ይከኣልን ኢትዮጵያውያን ብተግባር ዝተረጋገጸሉ ከም ዝኾነ ቤት ጽሕፈት ፕሮጀክት ምትሕብባር እቲ ግድብ ኣፍሊጡ ልዕሊ 71,000 ነበር ዕጡቃት ከይድታት ምርካብ ዕጥቂ ምዝገባን ስልጠና ስነ ልቦናን ብምውሳድ ናብ ሕብረተሰብ ተጸንቢሮም ካብ ዜና ወጻኢ ቀዳማይ ሚኒስትር ካናዳ ማርክ ካርኒ መበል 34 ዓመት መዓልቲ ነጻነት ዩክሬን ምክንያት ብምግባር ልዕሊ 1.4 ቢልዮን ዶላር ዝግመት ወተሃደራዊ ሓገዝ ንዩክሬን ከም ዝሃቡ ኣፍሊጦም ባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ኣዝና ነመስግን ሰላም